ሰላም ለዝክረ ስምኪ ዘመን ክርጣይሙ መዝሙር 84 ናፍቆት ቤት እግዚአብሔር ኦ ኩሉ እትኽእል እግዚአብሔር ንቤት መቅደስካ ኣዝየ ዝፈትዎ ኣብ ኣጸደ መቅደስካ ወእግዚአብሔር ከኣቱ ሃረር ብላለኹ ንቤት መቅደስካ ናፍቆለኹ ንዓኻ ወህያው ኣምላኽ ብኹለንትናይ እልል ክብለልካ እብለልካ ኣለኹ ዕፉካ ቤት ረኸበት ሎኻኺተውን ገዛ ረኸበት ጨዓዊተን ከዓ ወንጉሰይን ኣምላኸይን ዝኾንካ ኩሉ እትኽእል እግዚአብሔር ኣብ ጥቓ መሰውኢታትካ የንብራ እቶም ኩሉ ግዜ እናወደሱኻ ኣብ ቤትካ ዝነብሩ ኣየ ክንደይ ተዓዊቶም ሓይሎም በኣኻ ዝኾነ ብልቦም ንእምባጽዮም ክነግዱ ሃረር ዝብሉ ሰባት ኣየ ክንደይ ተዓዊቶም በቲ ለሰብኽያት ዝበሃል ቦታ ክሓልፉ ከለዉ እቲ ቦታ ዓይኒ ማያት ይኸውን ዝናም ኣዝመራውን ብበረኸት ይመልኦ ሓይሊ ኣብ ልዕሊ ሓይሊ እናወሰኹ ይኸዱ ኣብ እምባጽዮን ኣብ ቅድሚ ኣምላኽ ይቆሙ ኦ ኩሉ እትኽእል እግዚአብሔር ኣምላኽ ጸሎተይ ስማዕ ኦ ኣምላኽ ያዕቆብ ጽምበል ኣንታ ዋልታ ዝኾንካ ኣምላኽ ረአ ነቲ ዝሓረኻዮ ንጉስ ባርኮ ካብ ሽሕ መዓልቲ ኣብ ካልእ ሓንቲ መዓልቲ ኣብ ቤት መቕደስካ ምውዓል ይሓይሽ ስለዚ ኣባይቲ ሓጣኣን ካብ ምንባርሲ ኣብ ቤት ኣምላኸይ ሓላው ደገ ምዃን ይሕሸኒ እግዚአብሔር ኣምላኽሲ ፀሓይን ዋልታን እዩ እግዚአብሔር ጸጋን ክብርን ይህብ ነቶም ብቕንዕና ዝነብሩ ሰናይ ዘበለ ኣይከልኦምን እዩ ኦ ኩሉ እትኽእል እግዚአብሔር ኣባኻ ዝውከል ሰብ ኣየ ክንደይ ተዓዊቱ ሰላም ለዝክረ ስምኪ ዘመን ክርጣይሙ